ክርስቶስ ኣብ ዘመን ይወጡ ኣብ ሓደ ገዛ ኮነ ግን ብድንገት ብለይቲ ሓደ እዋን ተገይሩ ዘይፈልጥ ዘይንውር ነገር ኣጋጢምዎ ማዕጠቁ ሕዩ ሓደ ሰብ ኣይመፅዎ ሽሙ ኒቀዲሞስ ይበሃል። ብቐትሪ እዩ ሰብ ዝግልገለ ብለይቲ ተገልገለ ሰብ ኣብ መፅሓፍ ቅዱስ የለን። እሰብኣይ ቀነ ንረኽቦ ወይ ከዓ ሕዎ ድመዝሙር የሴፍ ኣርማቴሳው ዝበሃል ከዓ ሓደ እዋን ክርስቶስ የሱስ ምስ ሞተ ከምተቐልቀለ ንርኢ። እዚ ሰብኣይ ዝመፅ ንየሱስ ክርስቶስ መጀመርያ ብናዳ ይጀሚርዎ ኣምላኽ ምስ ዝኾነ ሰብ ተዘይኮይኑ እስኻ ትገብሮ ዘለካ ተኣምር ክገብሮ ዝኽእል የለን። ናይ ኣዘራረባ ክእለት ኣለዎ፣ ድሕሪ ዋዳ ኣለዎ። ናቱ ናይ እስራኤል ናይ መፅሓፍ ቅዱስ መምህር ቴዎሎጃን ሂ ኖው ሃው ሂ ስፒክ። ስለዚ ናብ የሱስ መፅ ተዛሪብዎ የሱስ ኢልዎ ስምዓን ኢልዎ ናይ ሃይማኖት መምህር እዩ፣ መፅሓፍ ቅዱስ ይፈልጥ እዩ፣ ሕጊ ይፈልጥ ሕጊ ሙሴ ኣቦ ዝበሃሉ በዓል ዴቭ በዓል ኣብርሃም ኣነ ጥሪ ይፈልጦም እዩ ንመፅሓፍ ቅዱስ ንብሉ ክዳን ከም ስርዓት እዩ ዝዛረበሉ የሱስ ኢልዎ ኣይተወለድካን ግን ኣለኸዎ። ካብዚ እንታይ ከነውፅእ ንኽእል ንመፅሓፍ ቅዱስ ምፍላቅ ካልኣይ ሻዕ ምውላድ ኣይኮነን። ንመፅሓፍ ቅዱስ ምምሃር ምሽምዳልን ውሉድ እግዚኣብሔር ኣይገብረካን። ንመፅሓፍ ቅዱስ ምእላይ፣ ንመፅሓፍ ቅዱስ ምሽምዳል፣ ንመፅሓፍ ቅዱስ ምስባኽ ብዛዕባ እግዚኣብሔር ምስድራሲ ውሉድ ኣምላኽ ኣያግብለካን። ካብ ዝኾነ ትውለዶ ዒርያ ኣሎ ውልድነት ክትረክብ ናብ የሱስ ክርስቶስ መፅኡ የሱስ ክርስቶስ ኢልዎ ካብ ላዕሊ ተሪ ተወሊድካ ካብ ማይን መንፈስን ተሪ ተወሊድካ ንመንግስቲ ኣምላኽ መጀመርያ ይተኣትዋል ኣይብሉን ክትሪኣ ቻልስ የለን ካልኣይከ ኣይተኣትዋል እዩ። ንኒቀዲሞስ ሰብ ዝበሃል ኣይና እዩ ትደጋው ሰብ፣ ንክርስቶስ ከዓ ሰብ ዝብሎ ዘሎ ትውሽታው ሰብ። ኣምላኽ ሰብ ይልፅዋዕሎ ሰብ ከዓ ሰብ ይልፅዋዕሎ ነናቶም ደፊኒሽን ምድቡ ኒቀዲሞስ ሰብ ዝብሎ ዘሎ ናይ ሃይማኖት መመስተ ዝኾነ ነዚ ሓሙሽተ ክፍሊ ሕዋሳ ስምዒ ዘለዋ ንርኢ ዝሰምዕ ዝድስስ ዘሸትት ጨብዝ ዚ ዛዕባ ክርስቶስ ከዓ ሰብ ይልፅዋዕ ዘሎ ነቲ ሓደ ክውለ ዘለዎ ኣብ ውሽጢ ኣሎ። እዚ ኒቀዲሞስ ኣይተረሰቦ ኣሜን ዝበላዓዊ ሰብ ክልተ እዩ፣ ውሽጣዊ ሰብ ኣሎ ደጋዊ ሰብ ኣሎ። ትውሽጣዊ ሰብኩም ከምዚ ደጋዊ ሰብኩም ዓይኒ ኣለዎ፣ ኢድ ኣለዎ፣ እግሪ ኣለዎ፣ ኣፍ ኣለዎ፣ እዝኒ ኣለዎ፣ ፍንጫ ኣለዎ፣ ሙሉእ ሰብ እዩ። ደጋዊ ሰብ ከዓ እንሪኦ ዘለና እዩ ነቲ ናትና ውሽጣዊ ሰብ እንደገና ክወልዶ ናቱ ክገብሮ ምስዘለየ ዘርኢ ናቱ ናይ ሰማይ ክለቀሉ ነይርዎ። ናይ እግዚኣብሔር ዘርኢ ኣለዎ፣ እግዚኣብሔር ከዓ እስፐርማ ኣለዎ። ናይ እግዚኣብሔር ዘእንታይ እዩ? ቃሉ። መንፈሳዊ ነገር ኣብ ውሽጣዊ ሰብኩም ከዓ እግዚኣብሔር ሓንሳብ ክወልደኩም ኮሉ ልክ ወደይ ክብለኒ ዝኽእል ናይ ስጋ ኣቦይ ብስጋ ስለዝወለደኒ ከም ዝኾነ ኩሉ ስምዑኒ እግዚኣብሔር ካ ብመንፈስ ስለዝወለደካ ውሉደ ይብለካ ብመንፈሱ ገይሩ ውሉድ ኣምላኽ ምዃንና ዝብል ሮሜ 8:16 መንፈስ ቅዱስ ዩ ምስ መንፈስና ኮይኑ ውሉድ ኣምላኽ ምዃንና ዝምክረልና እግዚኣብሔር ወልዓዊኩም ብመንፈሱ ገይሩ እዩ ውሉደይ ዝብለካ እምበር ፅቡቕ ባህር ተዘረአኸ ይኮን ቅኑዕ ባህር ተዘረአኸ ይኮን ኣዝያ ተባላሸወ ሰብ ዝወጠቐ ሰብ ንእግዚኣብሔር ተሕዘለ ሰብ ኣማኒ ኣብሰ ዝመፅእ ትነቢታ ይበለ ጓደይ ኣነከረክ ዝብ ካብ ጓደ ዝክብል ኣለዉ ናይ ናቲ ጓደ ዝኾነ ብዘርኢ ኣንበር ባህሪ ኣይኮነ ናቲ ኣብ ቦስ ክብል ዓውልኮ ሽሙ እግዚኣብሔር ሰብንደሎ ሁሉ እግዚኣብሔር ሓስክበሎ ኣ ደድሕሪ ይበሉ ልዕሊ ሃዋርያ ነቢ መምህር ወንጌላዊ ቢሾ ኣርኪቢሾ ዝብል የሱስ ክርስቶስ ተሰቂሉ ንሞይቱ እንተሲኢሉ እዎ ኢሉ ተተቐቢልዎ ቃል ኣምላኽ ክሰምዕ ከሎ እስኪ ብዘርኢ ወላዓውልከሉ ብዘርኢ ኣሜን ብል ምስተቐበሎ ብዘርኢ ይወልዶ ወንጌል ዮሃንስ 1:12 ናቶም ናቱ መፀ ኣይተቐበልዎን ነቶም ተቐበልዎ ብስሙ ዝኣመኑ ነቲ ዝዛረቦ ዝነበረ የሱስ ቃል ዝኣመንዎ ነቲ ዘርአ ግን እንደገና ተወልዱ ኢሉ ከዓ ተኣመኒዎ እግዚኣብሔር ከዓ መጀመርያ ክርስቶስ ናብዛ ዓለም እዚኣ ናብዛ ፀልማት ከፈርዎ ከሎ ድመረቆ ምርቓ ብኣኻሶ መክፍትዊ ወደይ ክልዩትዎ ናብዛ ዓለም እዚኣ መእትዎ ከሎ ፀልማት እያ ዛ ዓለም እዚኣ ብባሮ ተመለት ብሓጢያት ተመለት እያ ወደይ ክልዩትዎ
كم زعل زي أحلى كفكول في أبيض ده كأي تمشي بجمرة يرفع هذا سب بس إني أنا مسيس سكرات أم تقوله ودي وادي تبي تطلع أجاه كرسوس كم إتهانتكم ملو إمنات علونا نصف حق على أجاه في الطفل ستدليو كيبرون منيستري سكول @gmail.com بمصحاف نايمز قبا حابري تاك ترغبو وي أبتحت زولولي بمتقام تمرت مصحاف كردوس كتمس قبا كم إتخلو عند حابرنا كمورما عربن كدامن نايقال أملاخ تنبيت من نقافن فوسن أجل كلوس لزولنا أبزاب سكرين زولة أدر أشاقيركم بأكال مسيحون كتكافلو بخبري نقدم كم اون بهواري حن الشمس تدالو مصحفتن سيجيتاتن نمركب لزاب سكرين زولو تليفون قطري ركبنا ازي نايت اقا اقل قلوت نابو زحات متان كبتسه اجامكم بممركات تخافال از برخات كتكونو اتدليو نايزي منستري بارتنشيب وي حابيركم عيات متان كتكونو اب كيبرون بارتنشيب @gmail.com بمصحف وي بزي اب سكرين زولو تليفون ركبنا نسخاتكم بروخاتيكم